ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ቅድሚኡ ግን ዜና ዕረፍቲ። ገዲም ተጻዋታይ ኩዕሶ እግሪ ኤርትራ እስማዒል መሓመድ ሰዓድ ትማሊ ሰሉስ 10 ታሕሳስ ብዝሓደሮ ሕማም ኣብ መበል 74 ዓመቱ ኣብ ከተማ ከረን ዓሪፉ። ገዲም ተጻዋታይ ኩዕሶ እግሪ እስማዒል መሓመድ ሰዓድ ብ1950 ኣብ ከተማ ከረን ተወሊዱ። ኣብኡ ድማ መባእታን ማእከላይን ደረጃ ትምህርቱ ድሕሪ ምቕሳሙ ብዝነበሮ ክቱር ስምዒት ብንኡስ ዕድሚኡ ምስ መዛንኡ ኣብ ክለባት ከረን ክጻወት ክኢሉ። ቀዳመይቲ ዝተጸንበራ ጋንታ ኣል ሂላል ኮይና፣ ድሒሩ ኣብ 1967 ናብ ኣስመራ ብምምጻእ ምስ ጋንታ ሓማሴን ክጽንበር ክኢሉ። ምስዛ ጋንታ ድማ ክሳብ 1975 ተጻዊቱ። ኣብዚ እዋን ሃገራዊት ጋንታ ኢትዮጵያ ኣብ ዝተፈላለዩ ውድድራት ተሳቲፉ። እቲ ኣብ 1975 ናብ ተጋድሎ ሓርነት ኤርትራ ዝተሰለፈ ስዉእ ገዲም ተጻዋታይ እስማዒል፣ ካብ 2008 ጀሚሩ ድማ ናብ ሃገሩ ብምምጻእ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ስፖርተኛ እዩ። ገዲም ተጻዋታይ እስማዒል መሓመድ ሰዓድ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ሰሉስ 10 ታሕሳስ ፍርቂ መዓልቲ ኣብ ከተማ ከረን ስድራ ቤቱን መጻውቱን ኣፍቀርቲ ኩዕሶ እግሪ ኣብ ዝተረኽብሉ ኣጋጣሚ ብኽብሪ ተፈጺሙ። ሃገራዊ ፌደሬሽን ኩዕሶ እግሪ ኤርትራ፣ ፌደሬሽን ኩዕሶ እግሪ ዞባ ዓንሰባ ብመስዋእቲ ገዲም ተጻዋታይ ኩዕሶ እግሪ እስማዒል መሓመድ ሰዓድ ዝተሰምዖ መሪር ሓዘን እናገለጸ ንስድራ ቤቱ መጻውቱን ጽንዓት ይምነ። ኤርትራዊት ሓምባሲት ክሪስቲና ራቺ ንኤርትራ ወኪላ ኣብ ሻምፒዮን ምሕምባስ ዓለም ሃንጋሪ ትሳተፍ ምህላዋ ኣብ ናይ ዝሓለፈ መደብና ሓቢርናኩም ምንባርና ዝዝከር እዩ። እዛ ሓምባሲት ረቡዕ 11 ታሕሳስ ኣብ ዝተመደበትሉ ምድብ ክልተ መጻረዪ ናይ 100 ሜትሮ ምሕምባስ ቀዳመይቲ ኮይና ተዓዊታ። እዛ ሓምባሲት ንዝተሰርዐ ናይ 100 ሜትሮ ነጻ ምሕምባስ ማለት ፍሪስታይል ንውድድራ ብ58 ካልኢትን 74 ንኡስ ካልኢትን ብምዝዛም ኣብ ናይ መጻረዪ ውድድራ ቀዳመይቲ ኮይና ተዓዊታ። ኣብ ዝተፈላለዩ ኣህጉራዊ ውድድራት ንሃገራዊት ጋንታ ኤርትራ ብምውካል ምቕሉል ውጽኢት ከተመዝግብ ዝጸንሐት ክሪስቲና ራቺ፣ ቀዳም 14 ታሕሳስ ዝስዕብ ጸወታ ከተካይድ እያ። ከምቲ ኣብ ናይ ዝሓለፈ ትሕዝቶና ዝሓበርናኩም፣ ሻምፒዮን ኤርትራ ናይዚ ዓመት ናትናኤል ተስፋጽዮን ካብታ ንዝሓለፉ ክልተ ዓመታት ክጻወተላ ዝጸንሐ ሊድል ትሬክ ወጺኡ ናብ ስጳኛዊት ጋንታ ሞቪስታር ተጸንቢሩ፣ ድሮ እውን ምስ ሓዳስ ጋንቱ ኣብ ቅድመ ልምምዳትን ናይ ዝቕጽል ዓመት መደባት ንምፍላጥን ኣብ ስጳኛ ኣብ ዝርከብ መዓስከር ናይታ ጋንታ ተጠርኒፉ ምህላዉ ሓቢርናኩም ኔርና። ንዙር ሩዋንዳ ክልተ ግዜ ክዕወተሉ ዝኸኣለ ናትናኤል ተስፋጽዮን ዝቕጽል ዓመት ሻምፒዮን ዓለም ኣብቲ ዝዓንደረሉ ሩዋንዳ ዝካየድ ብምዃኑ ሓደ ካብቶም ብኣግኡ ልዑል ግምት ረኺቡ ዘሎ ተቐዳዳማይ እዩ። ስጳኛዊት ሞቪስታር ድማ ንተመኩሮታትን ዓወታትን ናትናኤል ኣብ ሩዋንዳ ምርኩስ ጌራ ዝቕጽል ዓመት ኣብቲ ተረርቲ ዓቐበታት ዘጠቓልል ውድድር ብመንገዲ ናትናኤል ተስፋጽዮን ዓወት ከተመዝግብ ካብኡ ዝተረፈ ድማ ናይ UCI ነጥቢ ከምጽኣላ ልዑል እምነት የሕዲራ ኣላ። ክብሪ ሻምፒዮን ኤርትራ ደፊኡ ዝርከብ ናትናኤል ተስፋጽዮን ኣብ ክልተ ዓመታት ናይ ሊድል ትሬክ ግዜኡ ኣብ ካድል ኤቫንስ ግሬት ኦሽያን ሮድ ሬስ ዝሓዞ ካልኣይ ተርታ ገለ ካብቶም ኣብ ናይ ወርልድ ቱር መዐቀኒታት ዘለዎም ውድድራት ዝተጓናጸፎ ዝዓበየ ዓወት እዩ። ናትናኤል ናብ ሞቪስታር ምጽንባሩ ብወግዒ ድሕሪ ምሕባሩ ከምዚ ክብል እዩ ገሊጹ። ነዛ ጋንታ ኣብ ኣውስትራልያ ኣብ ዝነበረኒ ግዜ ብዝግባእ ክፈልጣ ክኢለ። ኣባይ ልዑል ተመስጦ እዮም ኣሕዲሮም። ሞቪስታር ሓንቲ ካብተን ዓበይቲ ክለባት ዓለምና እያ። ኣብዛ ጋንታ ተጸንቢረ ኣበርክቶይ ብምሃብ ውጽኢተይ ከመሓይሽ ተሃንጥየ ኣለኹ። ኣብ ሓጸርቲ ዓቐበታት ልዑል ዓቕሚ ዘለኒ ተቓዳማይ እየ። ነዞም ዘለዉኒ ጸጋታት ክምዝምዞም ድማ እየ ዝደሊ። ተስፋ ይገብር ዝቕጽል ዓመት ናይ ፈለማ ናይ ወርልድ ቱር ዓወተይ ከመዝግብ። ሎሚ ዓመት ኣብ ካድል ኤቫንስ ግሬት ኦሽያን ሮድ ሬስ ካልኣይ ተርታ ብምሓዝ ናይ ፈለማ ዓወተይ ንምምዝጋብ ተቓሪበ ነይረ። ጋንታ ሞቪስታር የሕዲራትለይ ንዘላ እምነት ድማ ብዓወታት ክኽሕሳ ተስፋ ይገብር ክብል ናትናኤል ተስፋጽዮን ምስዛ ስጳኛዊት ጋንታ ፋልማይ ናይ ወርልድ ቱር ዓወቱ ከመዝግብ ዘለዎ ክቱር ድሌትን ባህግን ገሊጹ። ኤርትራዊ ተቐዳዳማይ ናሆም ዘርኣይ ዓዱ ሙሳ ምስ ጃፓናዊት ጋንታ JCL ቲም ኡኩዮ ተጸንቢሩ። ኣብዚ ዓመት ካብ ዝደመቑ ተስፋዋት ተቐዳደምቲ ሓደ ዝኾነ ኤርትራዊ ሓያል ናይ ዓቐብ ተቐዳዳማይ ናሆም ዘርኣይ ዓዱ ሙሳ ካብ ኩዊሰር 6.5 ወጺኡ ናብ ጃፓናዊት ጋንታ JCL ቲም ኡኩዮ ተጸንቢሩ። ናሆም ዘርኣይ ኣብ 2021 ኣብ ዝተኻየደ ዙር ሩዋንዳ ምስ ሃገራዊት ጋንታ ኤርትራ ተሰሊፉ ድሙቕ ውጽኢት ድሕሪ ምምዝጋቡ ኣብ ዝቐጸለ ዓመት ምስ ኮንቲነንታል ጋንታ ኩቤካ ተጸንቢሩ። ኣብ ዓመተ ውድድር 2023-24 እዛ ጋንታ ስማ ናብ ኩዊሰር 6.5 ኮንቲነንታል ቲም ዝተቐየረት እውን ብቕዓቱ ሪኣ ኣብ መሳርዕ ሕቑፋ የእትያ ከተወዳድሮ መሪጻ። በቲ ዝሃነጾ ብቕዓትን ተመክሮን ድማ ናሆም ኣብቲ ኣብዚ ዓመት ኣብ ወርሒ 3 ኣብ ጋና ኣብ ዝተኻየደ መላእ ውድድራት ኣፍሪቃ ንሃገራዊት ጋንታ ኤርትራ ወኪሉ ኣብ ዝተኻፈሎ ተዓዋቲ ክራይተሪዩም ጸወታታት መላእ ኣፍሪቃ ኮይኑ። ምስ ጋንቱ ተሰሊፉ ኣብ ዝተወዳደረሎም ናይ ሓደ መዓልቲ ውድድራት ድማ ኣብ ፒኮላ ሳንሬሞ ንበይኑ ቆሪጹ ቀዳማይ ኮይኑ ክዕወት እንከሎ፣ ኣብ ናይ ሓደ መዓልቲ ውድድር ሞንተ ቸንጂዮ ካልኣይ፣ ኣብ ውድድር ባሶነ ሞንተ ግራፓ ሳልሳይ፣ ኣብ ውድድር ግራንድ ፕሪክስ ሳንታ ሪታ ሳልሳይ ደረጃ ሒዙ ብምዝዛም ኣብ ፖድየም ክድይብ ዝበቕዐ ተቐዳዳማይ እዩ። ዝሓለፈ ዓመት ስፖርት ብዝኣከበቶ ነጥቢ እታ ዝበለጸት ጋንታ ናይዚ ዓመት ኮይና ዝዛዘመት ጋንታ ዩናይትድ ኣረብያን ኤምሬትስ ካብ ታደይ ፖጋቻ ወጻኢ ንዝርከቡ ዓበይቲ ተቐዳደምታ ኣበየናይ ናይ ግራንድ ቱር ውድድራት ከም ዝጽመዱ ኣፍሊጣ። በዚ መሰረት ስጳኛዊ ኹዋን ኣይሶን ብሪጣንያዊ ኣዳም ያተስን ኣብ ጂሮ ዲ ኢታልያ ነታ ጋንታ ብጽምዳዊ መሪሕነት መሪሖማ ክኣትዉ እዮም። ኣዳም ያተስ ኣብ ዝሓለፉ ክልተ ናይ ቱር ዲ ፍራንስ ውድድራት ንታደይ ፖጋቻ ኣብ ምሕጋዝ ዘሕለፎ ተቐዳዳማይ እዩ። ኣዳም ያተስ ኣብ 2023 ብዓወት ዮናስ ቪንጌጋርድ ኣብ ዝተዛዘመ ዙር ፈረንሳ ንቐዳመይቲ መድረኽ ድሕሪ ምዕዋቱ ብጫ ማልያ ክለብስ በቒዑ ዝነበረ ኮይኑ፣ ኣብ መዛዘሚ ናይቲ ውድድር ድማ ንቪንጌጋርድ ታደይ ፖጋቻን ስዒቡ ሳልሳይ ተርታ ብምሓዝ ኣብ ፖድየም ደይቡ ዝነበረ ተቐዳዳማይ እዩ። ኣብዚ ዓመት ንዙር ስዊስ ዝተዓወተሉ ኣዳም ያተስ ኣባል ዩናይትድ ኣረብያን ኤምሬትስ ካብ ዝኸውን ንፈለማ ግዜ እዩ ነታ ጋንታ መሪሑ ናብ ጂሮ ዲ ኢታልያ ከቕንዕ። ኣብ ጂሮ ድማ ነቲ ብጽላሎት ታደይ ፖጋቻ ተደቢኑ ዝርከብ ብቕዓቱ ከንጸባርቕ ሰፊሕ ዕድል ተዋሂቡ ኣሎ። ኣዳም ያተስ ድሕሪ ጂሮ ዲ ኢታልያ ምዝዋሩ ንታደይ ፖጋቻ ንምሕጋዝ ናብ ዙር ፈረንሳ ከቕንዕ እዩ። ፖርቹጋላዊ ጃኦ ኣልሜዳ ኣብዚ ዓመተ ስፖርት ሓደ ካብቶም ቀንዲ ሓገዝቲ ታደይ ፖጋቻ ክኸውን ብክለቡ ተሓርዩ ዘሎ ተቐዳዳማይ እዩ። እዚ ተቐዳዳማይ ኣብ ዙር ፈረንሳ ምስታፉ ርጉጽ ክኸውን እንከሎ፣ ታደይ ፖጋቻ ህላውነቱ ኣብ ቮልታ ስጳኛ ዝረጋገጽ እንተኾይኑ እውን እግሩ እግሩ ብምስዓብ ኣብቲ ውድድር ክጽመድ ልዑል ግምታት ኣሎ። ዩናይትድ ኣረብያን ኤምሬትስ ናብ ሚላን ሳንሬሞ ሒዛታ ትኣቱ ጋንታ ግን ዛጊት ብወግዒ ኣይሓበረትን። ዕቑር ዓቕሚ ከም ዘለዎ ዝንገረሉ ስጳኛዊ መንእሰይ ተቐዳዳማያ ፓብሎ ቶረስ ድማ ኣብ ናይ ፈላማ ናይ ወርልድ ቱር ውድድሩ ኣብ ቱር ዳውን ኣንደር ከካይድ እዩ። ከምቲ ኣቐዲሙ ኣብ ላዕሊ ዝተገልጸ፣ ስጳኛዊ ወዲ 22 ዓመት ኹዋን ኣይሶ ኣዳም ያተስ ጂሮ ዲ ኢታልያ ዝዕወተሉ መንገዲ ኣብ ምጥጣሕ ብክለቡ ተሓርዩ ዘሎ ተቐዳዳማይ እዩ። ህላውነቱ ኣብ ዙር ፈረንሳ ርጉጽ እኳ እንተዘይኮነ፣ ኣብ ቮልታ ስጳኛ ከም ዘይሳተፍ ግን ጋንቱ ወግዓዊ ገይራ ኣላ። ኹዋን ኣይሶ ንህላውነቱ ኣብ ጂሮ ዲ ኢታልያ ኣመልኪቱ ኣብ ዝሃቦ ሓሳብ፣ ኣብ ሻምፒዮን ዓለም፣ ሻምፒዮን ኤውሮጳን ብተወሳኺ ጂሮ ዲ ኢታልያ ሓደ ካብቶም ሸቶታተይ ናይዚ ዓመት እዩ። ታደይ ናብ ጂሮ የምራሕ ኣየምራሕ ብዘየገድስ ኣብኡ ዝምርኮስ ተቐዳዳማይ ኣይኮንኩን። እንተ ደኣ ዝኸይድ ኮይኑ ብሓደ ክንከይድ ኢና ክብል ገሊጹ። ታደይ ፖጋቻ ዛጊት ኣብ ዙር ፈረንሳ ደኣ እምበር ኣብቲ ክሳተፈሉን ክዕወተሉን ትጽቢት ዝግበረሉ ቮልታ ስጳኛ ህላውነቱ ዛጊት ወግዓዊ ኣይገበረን። ማዕከናት ዜና ብሽክለታ ንዘረባታት ኹዋን ኣዩሶ ከልዕላ ዝወዓላሉ ቀንዲ ምኽንያት ድማ ኣብ ዝሓለፈ ዙር ፈረንሳ ስጳኛዊ ንታደይ ፖጋቻ ንኽሽቅል ድሕሪ ምሕንጋድ እዩ። ካብቲ ግዜ ንደሓር ድማ ኣብ መንጎ ታደይ ፖጋቻን ኹዋን ኣዩሶ ዝነበረ ምሕዝነት ጽቡቕ ከም ዘይከደ እዩ ዝግለጽ። ኣዩሶ ግን ነዚ መግለጺታት ካብ ሓቂ ዝረሓቐ ምዃኑ እዩ ገሊጹ። ንሱ ኣብ መግለጺኡ፣ ድሕሪ ዙር ፈረንሳ ምስ ፖጋቻ ንዝተወሰነ ግዜ ኣይተራኸብናን። ጸኒሕና ግን ኣብ ካናዳ ረኺበዮ ነይረ። ንበይኑ ረኺበ ድማ ብዛዕባ እቲ ብሜድያታት ዝግለጽ ግን ከኣ ሓቂ ዘይኮነ ብዛዕባ ርክብና ዝምልከት ጉዳይ ኣነጺረሉ። ንሱ እውን ንዘረባይ ተረዲኡ ኣብ እዋኑ ደስ ዝበለኒ ዘረባ ተዛሪቡኒ ክብል ኹዋን ኣዩሶ ምስ ታደይ ፖጋቻ ዘለዎ ምሕዝነት ከም ቀደሙ ስጡም ምህላው ገሊጹ። ኣብ ጂሮ ዲ ኢታልያ 2025 ኹዋን ኣዩሶ ንራብዓይ ግዜኡ ኣብ ናይ ግራንድ ቱር ውድድር ክዝውር እዩ። እዚ ስጳኛዊ ትስፉው መንእሰይ ድማ እቲ ዘጋዋሕ ዘሎ ተሳትፎ ቪንጌጋርድን ሮግሊችን ኣብ ጂሮ ሓቂ እንተኾይኑ ምስ ኣዳም ያተስ ብምዃን ኣንጻሮም ክጸምድ እዩ። ኣብ ዝሓለፉ ሰለስተ ናይ ግራንድ ቱር ውጽኢታት ኹዋን ኣዩሶ ምስ እንዕዘብ፣ ኣብ 2022 ቮልታ ስጳኛ ኣብ ናይ ውህሉል ግዜ ሳልሳይ፣ ኣብ 2023 ቮልታ ስጳኛ ኣብ ናይ ውህሉል ግዜ ራብዓይ፣ ኣብዚ ዓመተ ስፖርት ንፈለማ ግዜ ኣብ ዝተወዳደረሉ ዙር ፈረንሳ ድማ ብሰንኪ ዘጋጠሞ ከቢድ ሕማም ኣብ መበል 13 መድረኽ ውድድሩ ምቁራጹ ዝዝከር እዩ። ጋንታ ዩናይትድ ኣረብያን ኤምሬትስ ዝሓለፈ ዓመት ውድድር ብመንገዲ ዝተፈላለዩ ተቐዳደምታ 81 ዓወታት እያ ተጓናጺፋ። ካብዚ እቲ 25 ጥራይ ብታደይ ፖጋቻ ዝተጓናጸፈቶ እዩ። ቤልጂማዊት ጋንታ ሶዳል ኩክስቴፕ ካብ ዝቕጽል ሓድሽ ዓመት ኣትሒዛ ምስቲ መስራቲኣ ዝኾነ ማናጀራ ፓትሪክ ሌፋብረ ክትፈላለ ምዃና ብወግዒ ኣፍሊጣ። ኣብታ ጋንታ ከም ቺፍ ኦፕሬተር ኮይኑ ክሰርሕ ዝጸንሐ ዮርገን ፎረ ድማ ንቦታ ሌፋብረ ተኪኡ ንዕለታዊ ንጥፈታት ናይታ ጋንታ ክከታተል እዩ። ሶዳል ኩክስቴፕ ነቲ ኣብ 2003 ዝመስረታ ተጎናጻፊት ዓበይቲ ዓወታት ንኽትከውን ዘብቅዓ ንዓላሚኣ ዘለዋ ምስጋናን ኣኽብሮትን ብምግላጽ ኣብ ቀጻሊ ህይወቱ ድማ ዓወትን ኣሳልጦን ተመንያትሉ። ሶዳል ኩክስቴፕ ኣብ ትሕቲ ሌፋብረ ልዕሊ 1000 ዓወታት እያ ተጎናጺፋ። ካብዚኦም 22 ናይ ሞኒመንት ዓወታት፣ ሓደ ናይ ግራንድ ቱር ዓወት፣ 124 ናይ መድረኽ ዓወታት ግራንድ ቱር፣ ሰለስተ ናይ ኦሎምፒክ ወርቂ መዳልያ፣ 19 ናይ ሻምፒዮን ዓለም ወርቂ መዳልያ፣ ኣርባዕተ ድማ ዓወታት ሻምፒዮን ኤውሮጳ ይርከብዎም። ኣብ መወዳእታ ተወሳኺ ዜና። ኣብ ሊግ ስሎቬንያ ዝጻወት ሓደ ስሙ ዘይተገልጸ ናይጀርያዊ ተጻዋታይ ወናን ናይታ ዝጻወተላ ክለብ ጓለይ ኣጥኒስካለይ ብምባል ኮንትራቱ ሰሪዙ ካብታ ክለብ ከም ዘባረሮ ተገሊጹ። ኣብዚ ሕጂ እዋን ናብ ሃገሩ ናይጀርያ ተመሊሱ ብዘይ ስራሕ ከም ዝርከብ ዝተገልጸ እዚ ተጻዋታይ፣ እቲ ጉዳይ ብድሌት ክልቴና ዝተፈጸመ ነገር ክነሱ፣ ስድራ ቤት ናይታ ጓል ግን ምስኡ ንኸይትራኸብ ከም ዝኸልከልዋን ኣብ ኩሉ ማሕበራዊ ሜድያታት ድማ ብሎክ ክትገብሮ ከም ዘገደድዋ ብምሕባር፣ ንውሳንኦም ዳግመ ግምት ክገብርሉ እንተዘይክኢሎም ግን ጥርዓኑ ሒዙ ናብ ፊፋ ከም ዝቐርብ ገሊጹ። እዚ ወናኒ እቲ ናይጀርያዊ ተጻዋታይ ኣብ ክንዲ ኣብ ሜዳ ኣብ ገዝኡ ኣትዩ ኣብ ልዕሊ ጓሉ ሸቶ ብምምዝጋቡ እዩ ጉህዩ ነዚ ተጻዋታይ ኣባሪርዎ ዝርከብ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።